ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ መንጎ እስራኤልን ሓማስን ኣብ ዝካየድ ዘሎ ኲናት ዘሎ ሓድሽ ዜናታት፣ መራሒ ሕዝቡላህ ዝሃቦ መግለጽን ኤርትራ ንኩባ ዘለዋ ደገፍ ምግላጻን እገዳ ክለዓል ምጽዋዓን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኲናት እስራኤልን ሓማስን ይቕጽል ኣብ ዘለወሉ እዋን፣ ሕቡራት መንግስታት ኣሜሪካ ናብ ቃዛ ሰብ ኣልቦ ነፈርቲ ሰዲዳ ምህላዋ ተገሊጹ። ሰብ ኣልቦ ነፈርቲ ኣሜሪካ ግዳያት ጅሆ ሓማስ ንምድላይ ኣብ ልዕሊ ቃዛ ይዝንብያ ከም ዘለዋ እየን ሰበ ስልጣን እታ ሃገር ሓቢሮም ዘለዉ። ኣገልግሎት ዜና ሮይተርስ ንሽሞም ዘይተገለጸ ክልተ ሰበ ስልጣን ኣሜሪካ ብምጥቃስ ኣብ ዘውጽኦ ጸብጻብ፣ ድሮናት ኣሜሪካ ንልዕሊ ሓደ ሰሙን ሓበሬታ ንምእካብ ኣብ ድልያ ኣብ ወሽመጥ ቃዛ ተዋፊረን ኣለዋ ኢሉ። ክልተ ሰብ መዚ ኣሜሪካ እቲ ጸብጻብ ሓቂ ምዃኑ እውን ንሓደ ሲቢኤስ ዝተባህለ ማዕከን ኣረጋጊጾም ኣለዉ። ጉጅለ ሓማስ ብ7 ጥቅምቲ ኣብ ዘካየዶ መጥቃዕቲ ልዕሊ 220 እስራኤላውያንን ኣሜሪካውያንን ዝርከብዎም ሰባት ጅሆ ብምሓዝ ናብ ቃዛ ከም ዝወሰዶም ይፍለጥ። እተን ኣሜሪካ ነቶም ጅሆ ንምድላይ ኣብ ወሽመጥ ቃዛ ኣዋፊራተን ዘላ ሰብ ኣልቦ ነፈርቲ ብረት ዝዓጠቓ ከም ዘይኮና እውን ኒውዮርክ ታይምስ ዝተባህለ ጋዜጣ ኣሜሪካ ጠቒሱ ኣሎ። እቲ ኲናት ይቕጽለሉ ኣብ ዘሎ እዋን ድማ ሓይሊ ኣየር እስራኤል ኣብ ቃዛ ንሓንቲ ኣምቡላንስ ከም ዘጥቅዐ ተገሊጹ። እንተኾነ ሰራዊት እስራኤል እታ ኣምቡላንስ ብዋህዮ ጉጅለ ግብረ ሽበራ ሓማስ ኣብ ጥቕሚ ትውዕል ምህላዋ ምስ ኣረጋገጸ ከም ዝሃረማ እዩ መግለጺ ኣውጺኡ ዘሎ። ሓማስ ኣምቡላንሳት ብምጥቃም ኣባላቱን ኣጽዋርን የዘዋውር ምህላዉ ሓበሬታ ኣለኒ ክብል ድማ ሰራዊት እስራኤል ገሊጹ ኣሎ። ኣብ ፊት እቲ ዝዓበየ ሆስፒታል ከተማ ቃዛ ኣልሽፋ ልዑል ነታጒ ከም ዝተሰምዐ እውን ተገሊጹ ኣሎ። ተዘርጊሑ ኣብ ዘሎ ስእልታት ድማ ብሰንኪ እቲ መጥቃዕቲ ዝዓነወት ኣምቡላንስን ጉድኣት ዝበጽሖም ሰባትን ኣብ ፊት እቲ ሆስፒታል ወዲቖም እዮም ዝረኣዩ። እስራኤል ሕጂ እውን ሰባት ንድሕነቶም ክብሉ ናብ ደቡብ ቃዛ ክሃድሙ መጠንቀቕታ ትህብ ኣላ። እዚ ዞባ ናይ ውግእ ከባቢ ስለ ዝኾነ ሰላማውያን ሰባት ንድሕነቶም ክብሉ ናብ ደቡብ ክኸዱ ተደጋጋሚ ጻውዒት ኣቕሪብና ኢና ክብል ሰራዊት እስራኤል መግለጺ ኣውጺኡ ኣሎ። ነዚ ዘጋጠመ መጥቃዕቲ ኣመልኪቱ ድማ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ዘውጽኦ መግለጺ ኣብ ፊት ዓብዪ ሆስፒታል ቃዛ ዘጋጠመ ነታጒ ኣዝዩ ከም ዘሰንበዶ ገሊጹ። ዶክተር ቴድሮስ ኣድሓኖም ብዝሰምዖም ጸብጻባት ኣዝዩ ከም ዝሰንበደ ብምግላጽ ብሰንኩ ሰባት ከም ዝሞቱን ከም ዝተጎድኡን እውን ኣብ ልዕሊ ንብረት እቲ ሆስፒታል ዕንወት ከም ዘጋጠመን እውን ሓቢሩ። ሕሙማት፣ ሰብ ሞያ ጥዕና፣ ትካላት ሕክምናን ኣምቡላንሳትን ኣብ ዝኾነ እዋን ሓለዋ ክግበረሎም ይግባእ። ወትሩ ሕጂ ምቁራጽ ተጻብኦ ክግበር ይግባእ ክብል ጸዊዑ። ብሓማስ ዝመሓደር ሚኒስትሪ ጥዕና ቃዛ እቲ ኣብ ፊት ሆስፒታል ኣልሽፋ ዘጋጠመ መጥቃዕቲ 13 ሰባት ግዳይ ከም ዝገበረ ገሊጹ እዩ። ኣማኻሪ ቀዳማይ ሚኒስተር እስራኤል ቤንያሚን ነታንያሁ ዝኾነ ማርክ ሬጌቭ ግን ሓማስ ኣብ ትሕቲ እቲ ሆስፒታል መእዘዝን ነቑጣ ከም ዘለዎ እስራኤል ሓበሬታ ከም ዘለዋ እዩ ገሊጹ። ንሱ ንሓንቲ ቻነል 4 ዝተባህለት መደበር ቴሌቪዥን ብሪጣንያ ኣብ ዝሃቦ ቃል፣ ሓማስ ኣብ ትሕቲ መሰረተ ልምዓት ሰላማውያን ሰባት ከምዚ ዓይነት ህንጻ እንተሃልይዎ እቲ ትሕተ ቅርጺ ዕላማ ክኸውን ይኽእል እዩ ኢሉ። ውድብ ሕቡራት ሃገራት ብወገኑ ኣብዚ ሕጂ እዋን ኣብ ቃዛ ድሕነቱ ዝተሓለወ ቦታ ዋላ ሓደ የለን ኢሉ። ኣብዚ ሕጂ እዋን ብርክት ዝበሉ ህንጻታት እቲ ትካል ብዙሓት ተመዛበልቲ ዕቑቦም እዮም ዝርከቡ። በዓል መዚ ውድብ ሕቡራት ሃገራት ቶማስ ዋይት እቲ ትካል ንተመዛበልቲ ዕቑባ ምሃብ ልዕሊ ዓቕሙ ከም ዝኸውን እዩ ተዛሪቡ። እዞም ብኣማኢት ኣሽሓት ዝቑጸሩ ሰባት ድማ ድሕነቶም ዝተሓለወ ከም ዘይከውን ተዛሪቡ ኣሎ። ኣብ ትካል ተመዛበልቲ ፍልስጤም ውድብ ሕቡራት ሃገራት 600,000 ተመዛበልቲ ክዕቆቡ እንከለዉ፣ ድሕሪ ሕጂ ድማ ድሕነት እዞም ሰባት ንምርግጋጽ ከም ዝጽገም እቲ ትካል ሓቢሩ። ቀዳማይ ሚኒስተር እስራኤል ቢንያሚን ናታንያሁ ብወገኑ ሰብኣዊ ምቁራጽ ክግበር ንዝቐርበሉ ዘሎ ጻውዒትን ሕቶን ከም ዘይቅበል ገሊጹ ኣሎ። ትማሊ ኣብ እስራኤል ምብጻሕ ዘካየደ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ናብ ዮርዳኖስ ከም ዝኸደን ምስ መራሕቲ ሃገራት ዓረብ ከም ዝዛተን ድማ ተገሊጹ ኣሎ። ኣብቲ ኣብዚ እዋን ዝቕጽል ዘሎ ኲናት ሰራዊት እስራኤል ይህብዎ ኣብ ዘለዉ ሓበሬታ ኣብ ዝሓለፈ መዓልቲ ዓሰርታት ኣባላት ሓማስ ከም ዝቐተሉን ካልኦት ትሕተ ቅርጺ እቲ ጉጅለ ከም ዘዕነዉን እዮም ዝገልጹ። ሓማስ ካብ ገለርያታትን ኣብ ሰሜን ወሽመጥ ቃዛ ካብ ዝርከቡ ወተሃደራዊ ቀጽርታትን ኣብ ልዕሊ ወተሃደራት እስራኤል ፈተነ ብርክት ዝበሉ መጥቃዕትታት ከም ዝኸፈተ እውን ሓቢሩ። ኣብ ዝሓለፈ ለይቲ ሓይልታት እስራኤል ኣብ ደቡብ ቃዛ ካብ ጋለርያ ዝወጽእ ዝነበረ ግብረ ሽበራዊ ዋህዮ ንምጥቃዕ ወራር ከም ዝፈጸመ ገሊጹ እዩ። ትማሊ ንከተማ ቃዛ ከቢቡ እቲ ብ7 ጥቅምቲ ዝተፈጸመ መጥቃዕቲ ዝወጠኑ ምስ ኣዛዚ ቦጦሎኒ ወይ ብርጌድ ዝመዓራረ መዓርግ ዝሓዙ 10 ላዕለዎት ሓለፍቲ ከም ዝተቐትሉ ሰራዊት እስራኤል ሓቢሩ እዩ። ብወገን ሊባኖስ ንሓማስ ንምድጋፍ ሓድሽ ግንባር ከይከፍት ስግኣት ዝተገብረሉ መራሒ እስላማዊ ጉጅለ ሑዝብላህ እቲ ብዙሕ ትጽቢት ዝተገብረሉ መግለጺኡ ትማሊ ዓርቢ ኣማስዩ ሂቡ ኣሎ። ሓሰን ናስራላህ ብማንዛ ኣብ ዘስምዖ መደረ ነቲ ብሓማስ ብ7 ጥቅምቲ ኣብ ልዕሊ እስራኤል ዝተፈጸመ መጥቃዕቲ ክምጉስ እንከሎ ኣብቲ ካብ ዘይተፈልጠ ምስጢራዊ ቦታ ኮይነ ዘመሓላለፎ መልእኽቲ እቲ ሓማስ ኣንጻር እስራኤል ዘካይዶ ዘሎ ውግእን ተቃውሞን 100 ካብ 100 ናይ ፍልስጤም ምዃኑ ተዛሪቡ። ሓሰን ናስራላህ እቲ ንሱ ዝመርሖ ዕጡቕ ሊባኖሳዊ ጉጅለ ኣንጻር እስራኤል ብደቡብ ሓድሽ ግንባር ከይፈጥር ዓቢ ስግኣት ፈጢሩ ይርከብ። ኣብ ዶባት ክልቲአን ሃገራት ወጥሪ ሰፊኑ ምህላውን ኣብቲ ከባቢ ተዋፊሮም ዘለዉ ሓይልታት እስራኤል ኣብ ልዑል ኩነታት ተጠንቀቕ ኮይኖም ይከታተሉ ከም ዘለውን ጸብጻባት ይሕብሩ ኣለዉ። ኣብዚ ቀረባ መዓልታት ኣብቲ ዶባት ሓሓሊፉ ኣብ ዝተኻየደ ረጽምታት ብክልቲኡ ወገናት ሰባት ከም ዝተቖትሉ ይፍለጥ። ሰብ መዚ እስራኤል ጉጅለ ሕዝብላህን መሻርክቲ ዝኾነት ኢራንን ካብ ዝኾነ ተኽታኺ ዝኾነ ስጉምቲ ክቁጠቡ ብምጥንቃቕ ኩናት እንተወሊዖም ግን ተሪር ግብረ መልሲ ከም እትህብ እዮም ክገልጹ ጸኒሖም። ሓሰን ነስረላህ በሽሓት ዝቑጸሩ ደገፍቱ ነቲ ትጽቢት ዝግበረሉ ዝቐነየ መግለጺኡ ኣብ ርእሰ ከተማ በይሩት ሊባኖስ ኣብ ዝርከብ ቅርዓት ብምእካብ ተኸታቲሎምን ደገፉን ገሊጾም ኣለዉ። ኤርትራ መንግስቲ ኣሜሪካ ኣብ ልዕሊ ኩባ ንልዕሊ 60 ዓመታት ዘውረዶ ቆጠባዊ፣ ንግዳውን ፋይናንሳውን እገዳ ዘሕፍር እዩ ክትብል ገሊጻቶ። ኣምባሳደር ኤርትራ ኣብ ውድብ ሕቡራት ሃገራት ሶፊያ ተስፋ ማርያም ኣብ ሓፈሻዊ ጉባኤ ኣብ ዝሃበቶ መግለጺ፣ ነቲ ኩባ ዘቕረበቶ ብዛዕባ ኣድላይነት ብኣሜሪካ ዝተገብረ ቆጠባውን ንግዳውን ፋይናንሳዊ እገዳ ምልዓል ደገፋ ክትህብ እንከላ፣ ኣብ ዝተገብረ ናይ ድምፂ ምሃብ መስርሕ ድማ ኣሜሪካ ኣብ ልዕሊ ኩባ ኣንቢራቶ ዘላ እገዳ ንኽተልዕል እያ ጻውዒት ኣቕሪባ። እታ ናይ ኤርትራ ኣምባሳደር ብስም ጉጅለ ኣኽበርቲ ቻርተር ውድብ ሕቡራት ሃገራት ኣብ ልዕሊ ኩባ ዝካየድ ዘሎ እገዳ ሓደ ካብቶም ኣዝዮም ከበድትን ነዊሕን ስርዓታውን ጥሕሰት ኣህጉራዊ ሕግን ቻርተር ውድብ ሕቡራት ሃገራትን ምዃኑ ገሊጻ። ንኽውገድ ብተደጋጋሚ ሕቶታት እኳ እንተቐረበ፣ እዚ ሓደ ወገን ፖሊሲ ኣብ ልዕሊ ህዝቢ ኩባ ዘስዕቦ ዘሎ ጽልዋ ኣብ ዝሓለፈ ዓመታት ንሰውራ ኩባ ንምድኻም መሊሱ ከም ዝተጋደደ እያ ገሊጻ። እታ ኣምባሳደር ናይ ኤርትራ ሓፈሻዊ ጉባኤ ውድብ ሕቡራት ሃገራት ቅድሚ ሕጂ ዘጽደቖም 30 ውሳነታት ነቲ እገዳ ንምልዓል እኹላት ከም ዘይኮነ ብምዝኽኻር፣ ኣብ ዝሓለፉ 30 ዓመታት ድማ ንጹር ዝኾነ መልእኽቲ እንድሕር ኣሎ፣ ህዝቢ ኩባ ካብ ዝኾነ ምትእትታውን ውጽዓን ናጻ ናይ ገዛእ ርእሱ መጻኢ ክሃንጽ መሰል ከም ዘለዎ እዩ ብምባል፣ ነፍሲ ወከፍ እትሓልፍ መዓልትን እቲ እገዳ ዝቐጽለላ መዓልትን ብመንጽር ሞራላዊ ስልጣን ናይዚ ትካል ዘሕፍር እዩ ክትብል ገሊጻቶ። እቲ እገዳ ንሓንቲ ንእሽቶ ሃገር ብጸቕጢ ክትገዝእ ስለ ዝፍትን፣ ብሞራላውን ፖለቲካውን መዳይ ቅቡልነት ዘይብሉ ኣብ ርእሲ ምዃኑ፣ ንመሰረታት ውድብ ሕቡራት ሃገራት ዝጥሕስ እዩ፣ ከምኡውን ዘሕፍር እዩ ክትብል እታ ኣምባሳደር ኣብ መግለጺኣ ተዛሪባ። እቲ ኣሜሪካ ኣብ ልዕሊ ኩባ ኣንቢራቶ ዘላ እገዳ ከኣ ኩባውያን ንውሽጣዊ ጸገማቶም ብልኡላዊ ኣገባብ ናይ ምፍታሕ መሰል ዝጥሕስ ምዃኑን ካልኦት ሃገራት ምስ ኩባ ናጻ ንግዳዊ ርክብ ከይምስርታ ዝድርት እዩ ክትብል እንከላ፣ ብተወሳኺ ኩባ ኣብ ዝርዝር መወልቲ ግብረ ሽበራ ሕቡራት መንግስታት ኣሜሪካ ምእታዋ ሓደ ካብቶም ኣብ ልዕሊ ዝኾነት ሃገር ምርግጋኣ ንምድኻም ዝዝርግሑ ዓበይቲ ጸለመታት እዩ ብምባል፣ ኩባ ምንጪ ምትሕግጋዝ እምበር ዓመፅ ኣይኮነትን፣ ካብ 1963 ጀሚሩ ንዓለም ሓቀኛ ትርጉም ምትሕብባር ዘርአየት እያ፣ ሕክምናዊ ብርጌዳታ ናብ ዝተጸገሙ ማሕበረሰባት ብምልኣኽ ሞያዊ ስልጠና ክረኽቡ ዘይከኣሉ ኣማኢት መንእሰያት እውን ዕቑባ እያ ክትብል እታ ኣምባሳደር ኣጉሊሓ። እቲ ናይ ኤርትራ ኣምባሳደር ሃገራ ምስ ኩባ ዘለዋ ምድንጋጽ ብምግላጽ፣ ካብ ዝርዝር ግብረ ሽበራ ኣሜሪካ ክትወፅእን ኣሜሪካ ኣብ ልዕሊኣ ኣንቢራቶ ዘላ እገዳ ከተልዕልን ጻውዒት ኣቕሪባ ኣላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።